ፋሬር፣ ፋሬር። ሰላምን ጥዕናን ኣይፈለኹም ክቡራትን ክቡራንን ተኸታተልቲ መደብ ከውሒ ታሪኽ። ኣብ ዝሓለፈ ምስ ተጋዳላይ ኤፍሬም ተኸስተ ዝገበርናዮ ሰፊሕ ዕላል ቀዳማይ ክፋሉ ተኸታቲልኩም ኣለኹም። ንሎሚ እውን ካልኣይን ናይ መወዳእታን ክፋሉ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሮን ዓንዳይ። ተጋዳላይ ኤፍሬም ተኸስተ፣ ብመጀመርያ ዝገጠምካያ ትዝክራ ዶ ትኸውን? መዓስ ገጢምካያ? ብኸመይ ገጢምካያ? እንታይ ነይሩ እቲ ሃዋሁ? መበገሲኻ ብሓፈሻ ንግጥምታትካ መበገሲስ እንታይ እዩ? ስለምንታይ ኢኻ ትገጥም? ሓደ ኣነ ንግጥሚ ናተይ መግለጺ ኣለኒ። ሕጂ መን እዩ እቲ ገጣሚ ኢልካ እንተ ሓቲትካኒ፣ መን እዩ እቲ ገጣሚ ኢለ ምስ ነብሰይ ሓቲተ ቁሩብ ሕንጽጽ ሕንጽጽ ዘበልኮ ነይሩ። መን እዩ እቲ ገጣሚ? ናይቲ ጉዕዞ ህይወት ዝገጥም ኣጋጣሚ፣ ገጠምቲ ኣብ መግጠሚ ዝገጠምዎ ግጣም ክንሱ፣ ሰኣን ምዝንታዎም ኣብ ጽሑፍ ምስፋሩ፣ ብፊደል ቀሪጽካ ነባሪ ምግባሩ፣ ዕሽሽ ኢሎሞ ከም ዘይጸዓሩሉ ሰማዒ ዝሰኣነ ደርፊ ተቐይሩ። ከመይሲ፣ ህይወት ግጥሚ እያ፣ ግጥሚ ኸኣ ህይወት። ፍልልዩ ከተስፍሮ ምኽኣል እዩ ነቲ ዕዮ ኣብ ወረቐት። ስኢልካ ከተዛርቦ ነቲ ኣሰር ህይወት። ኣስተብህሉ። ህይወት ከተመቅር ግጥሚ፣ ህይወት ከተዕርዕር ግጥሚ፣ ህይወት ክትፈጥር ግጥሚ፣ ህይወት ክትቀብር ግጥሚ፣ ህይወት ከተማሕሪ ግጥሚ፣ ጉዕዞ ህይወት ክትዛዝም ግጥሚ። ነዚ ዝርዳእ ከኣ ገጣሚ እዩ ነገሩ። ብመሰረት ታሃንታ ብርዒ እምነተይ ግን ገጣሚ መን እዩ? ናይ ኣብ ሰዋስዋዊ መልክዕ ገጣሚ ክትብል ከለኻ ካልእ ትርጉም ክህልዎ ስለ ዝኽእል፣ ኣነ እንታይ እዩ ገጣሚ? እቲ ዕድመ ንእስነት ዝጠልቦ ኣጋጣሚ ኣብ ዝገጠመሉ፣ እቲ ዝገጠሞ ነቲ ኣጋጣሚ ንኽገጥም ኣብ መገጣጠሚ ዝገጠሞ ግጣም ተገጢሙ ዝገጠሞም ሰባት፣ ነቲ ግጥሚ ጽቡቕ ግጣም፣ ነቲ ገጣሚ ወሓለ ገጣሚ ኢሎሞ። ዘይግጠም ገጢሙ ገጢምዎ ንኢዶሞ። ይከኣሎ ጠሚቖሞ። ነቲ ንእስነቱ ከይመነወ ህይወት ከፊሉ ህይወት ዝመጠወ ገጣሚ። ብፍላይ ካብ 98 ክሳብ 2009 ዝነበሩ እንዲ፣ ከምቲ ዝበልኩኻ እሱ እንድዩ። ሕጂ 98 ንህዝቢ ኤሪትራ ኣብ ንጡፍ ዝኾነ ናይ ልምዓት ስራሕ እናሃለወ እንከሎ ዘይተጸበዮ ነገር እዩ። ንህዝቢ ኤሪትራ ማለት እዩ። ዘይተጸበዮ ነገር እዩ ኣጋጢምዎ። ኣብቲ እዋንቲ ዝነበረ ረስኒ ናይ ህዝቢ ኤርትራ ነቲ ኩነታት ንምብዳህ ዝነበረ ግብረ መልሲ ብዙሕ ምድጋም ዘድሊ ኣይኮነን። ኣብቲ እዋን 98 ከመይ ነይሩ? ኣነ እውን ገዛእ ርእሰይ ኣካል ናይቲ እዋን ስለ ዝነበርኩ፣ ኣብኡ ሕጂ ዘለካ ዓቕሚ ካልእን ክትድርዖ ስለ ዘለካ ነቲ ኩነታት ንምግጣም፣ ዕላማይ ነቲ ኩነታት እቲ ከመይ ጌርካ ኣብ ኣእምሮ ናይቲ መንእሰይ ኣብቲ ሰራዊት ከመይ ጌርካ ተስርጾ፣ ከመይ ጌርካ ድሉው ትገብሮ። ምኽንያቱ ዋላ ስነ ጥበባውያንና ኣብቲ እዋን እቲ ዝገብርዎ ዝነበሩ እንታይ ልዕሊ ጽዋራት ዝኾነ ደገፍ እዩ። ኣብ ውሽጢ እቲ ሰራዊት ከኣ ካብኡ እዩ ዝብገስ። ሕጂ ምኽታት ከኣ ነቲ ግዜ ክሳብ ክንደይ ይቐትል ይኸውን፣ ገለ እቲ ጽንዓት ከመይ ገይሩ፣ ሞራላዊ ትብዓት ከመይ ገይሩ ይሰንቕ ኣብቲ ሰራዊት። ኣብ ሞራላዊ ትብዓት ብፍላይ፣ ኣካላዊ ትብዓት ንጅግና ውዒልካ ጅግና ክትከውን ትኽእል ኢኻ። ኣካላዊ ትብዓት ብዙሕ፣ ሞራላዊ ትብዓት እዩ። ሞራላዊ ትብዓት ተኣዝየ ዝጸቕጠላ ኣብ ህይወት፣ ዋላ ካብ ህዝባዊ ግንባር ዝረኸብኩዋ ህያብ እያ ንዓይ። ምኽንያቱ ሞራላዊ ትብዓት ንኹሎም ትኣምነሎም ክብርታት ንምውፋይ እተርእዮ ትብዓት እዩ። እዚ ሕጂ ንኹሉ ውልቃዊ ስምዒታትካን ውልቃዊ ዝያዳታት ቀቲሉ ውልቃዊ ረብሓታት ዘዕኑ እዩ። ሞራላዊ ትብዓት፣ ሞራላዊ ትብዓት ዘለዎ ሰብ ዝጸንከረ እንተጸንከረ ዕዉት ኩሉ ግዜ። ምኽንያቱ እቲ ሞራላዊ ትብዓት ምስኡ ኣሎ። ምስጢር ሓይሊ ናይ ህዝባዊ ግንባር እውን ንሱ እዩ። ሞራላዊ ትብዓት ኣስሪጹ ኣብቲ ውድብ፣ እቲ ረቂቕ ባህሊ ናይቲ ውድብ ሞራላዊ ትብዓት። ሰባት ነቲ ዘይስገር ናይ ምቕባል ኣእምሮ መስናዓ ናይ ሰብ እዩ ነይሩ። ሞራላዊ ትብዓት መለለይ ናይ ኣባል ናይ ህዝባዊ ግንባር እዩ ነይሩ። ንዝመጸካ ብድሆ ከመይ ጌርካ ኣፍኪስካ ርኢኻ ትገጥሞ፣ ኪንኡ ከመይ ጌርካ ትበልሕ። ካብኡ ሕጂ እዚ ክሓልፍ ስለ ዘለዎ፣ እቲ መንእሰይ ከም ዕላማ እዩ ተበጊሰሉ። እታ ናይ መጀመርያ ገጠምኩዋ፣ ኣነ እውን ከቲተ ስለ ዘለኹ ተጀመረ። ድርዕቶ ፍቕሪ እምበር ኣታ ከስፊ፣ ታኻታ ትብል ኢሎ። ድርዕቶ ፍቕሪ ክነስፊ። ኣብ ወራር ወያነ ምስ ተጀመረ ማለት እዩ። እቲ ፈለማ ናትኪ ክብል፣ ንህላወኺ ብህላወይ ክምሕል፣ ቃለይ ከኽብር ብጠለብኪ ክገማጠል፣ ኣብቲ ምግምጣል ውረድ ደይብ፣ ስጋኻ ዝጋጊሉ ህይወትካ ዝቆልብ፣ ማዕበላት መከራ ዓቕልኻ ዘጽብብ፣ ለሚድዎ ኣካለይ ኩሉ ሰጊርዎ፣ ሞራል ፍቕርኺ ዛይዱ እሱርኪ ገይርዎ። ወኒኑኪ ብጽንዓት ተጀልዒፉ ብሓጻውን ነብሰ ስጋይ ተሸራሪፉ ኮይኑ ከም ዝኸውን፣ ሕጂ ኸኣስ ነቲ ተረፍ ሓጺን ኣካለይ ኣብ ክንዲ ተዕርፊ፣ ነቶም ቀናኣት ክብርኺ ጓኖት ካብ ተህርፊ፣ ነቲ ስብርባር ኣካለይ ዳግም ከሰልፎ፣ ነቲ ስልኩይ ሓይለይ ብሕልና ክድግፎ፣ መታን ከዐግሶ ነቲ ደመኛ የለን ድዩ ኢልኪ ከይትስከፊ፣ መዝገብ ሞራል ክግንጽል ድርዕቶ ፍቕሪ እምበር ከስፊ እያ ነይራ። ሕጂ እዚ ደራዒ እዩ ነቲ ዋርሳይ። ሞራል ዘስንቕ። ሞራል ዘስንቕ ጥራይ ዘይኮነ፣ ብግብሪ ከኣ ኣብቲ ዝቐጸሉ ወራራት ዋርሳይ መን ምዃኑ ኣርእዩ እንድዩ፣ ኣመስኪሩ እንድዩ። እዚ ግን ደራኺ ሓይሊ እዩ ነይሩ። ምኽንያቱ ኩሉ እቲ ቋንቋ ብዛዕባ ኤሪትራ እዩ። ኤርትራ ከምዚ እምበር ክንገብር፣ ከምዚ፣ ከም ሓንቲ እንተ ገይረ፣ ከም ሓንቲ ብጸይ፣ ከም ሓንቲ ትፈትዋ ገይረ ኣነ እቶም ግጥምታተይ ምስኣ እዩ። ሕጂ መብዛሕትኦም ግጥምታተይ ንመንእሰይ ዘተኮሩ እንተ ደኣ ኮይኖም፣ መንእሰይ እንታይ ክገብር እዩ ዘለዎ? ሃገራዊ ኣእምሮ ከመይ ገይሩ እዩ ድልዱል ክኸውን ዘለዎ ኣብ ዝብሉ ነገራት እዩ። ሕጂ ኣብኡ ከለኻስ ካብቶም ግጥምታትካስ እቲ ዝሰምዕ ሰብ እታ ንዕኡ ትምልከቶ ክወስድ ከም ዘለዎ እያ ትገብሮ። እዋ። ስለኺ እንተዘይከውን ኢለ ዝብለን ኣለዋ ሕጂ ካብ ትፈትወን ግጥምታተይ። ስለኺ እንተዘይከውን ዝተኸልናዮ በቖይሉ ኣይምፈረየን፣ ሸዊቱ ዓጺድና ኣይምሓፈስናን፣ ኣእቲና ኣይምተበልዐን። ስለኺ እንተዘይከውን መማረርና በቲ ለይትን ክረምትን፣ ምርዓድና በቲ መስዋእትን ኲናትን፣ ምሰልከና በቲ ጽምእን ጥሜትን፣ ምተሰነፍና በቲ ዕርቃንን ድኻምን፣ ምጀጀውና በቲ ግፍዕን ማእሰርትን፣ ፋሕ ምበልና ብኸርተትን ስደትን። ንስኺ ግን ስጋ ክንስና መንፈስ ኣልቢስኪ፣ ጸኒዕና ክንነክስ ሓይልኺ ለጊስኪ፣ መስገደል ክንጸውር ዓባይ ጽላል ኮንኪ፣ ብፍቕርኺ ክንርታዕ ጸሎትኪ ኣዕሪግኪ፣ ኣብ መቐልብና ንኽብርኺ ተገዚኡ፣ ሓመድ ተነጺፍና ነብስና ንዓኺ ተሓዚኡ፣ ኣዒንትና ንዓኺ ተሃንጥዩ፣ ስለኺ ዘሚርና ልሳንና ንዓኺ ጸዊዑ፣ ዛዚምናዮ ረኺብናኪ ኮንኪ ናትና፣ ወዲእናዮ እቲ ጉዕዞ ዝኽፈል ከፊልና፣ ከም ዝኾነ ዘይኮነ ከም ዝኸውን ኮይንና፣ ኣእላፋት ደቅኺ ኣብ ከርስኺ ቀቢርና፣ ወኒንክና ኣመና ብሂግናኪ፣ ህላወና ሓቲትኪ ንስኺ ግን ሃሊኺ፣ ደምና ሰቲኺ ጎሊዕኪ ዓምቢብኪ፣ ደምና ተሓጺብኪ ነጺህኪ ደሚቕኪ፣ ህይወት ጀጋኑ ኮይኑ ከም መብጽዓ ክብርኺ። ግን ስለኺ ተዘይከውን መን ምሓለሞ መን ከ ምዓመሞ፣ መን ምተጓዕዞ መን ከ ምደኸሞ፣ መን ምሞቶ መን ከ ምገጠሞ፣ መን ምተሸገሮ መን ከ ምተጸገሞ፣ መን ምዓወሮ መን ከ ምጸመሞ። ስለዚ ኤሪትራ ከም ቀደምኪ ባሪኽካ ሓልውና፣ ከይንገዳዳዕ መስመርና ኣጽንዕልና፣ ወዘልዘል ከይንብል ወድንና፣ ንፋስ ንዘእትዉ ኣፎም ኣዕበስልና፣ ከብዶም ንዘግፍሑ ትዕግስቲ ኣውርስልና፣ ቀንጠብጠብ ንዝብሉ ኢዶም እሰረልና፣ ንብዓት ሓርገጽ ንዝነብዑ ይኣክል በለልና። ብሚስጥር ሓይሊ ክብርኺ ተገለጺ፣ ገፈጥ መፈጥ ኣሊኺ ዓባይ ጽላል ኩንልና። ምኽንያቱ ንፈርህ፣ እዚ ግዜ የፍርሃና ጌጋ ከይንፍጽም፣ ነብስና ፈቲና ሕድሪ ከይንጠልም፣ ኣብ ጽላልኪ ከይንዓብጥ ከይነብዝሕ ጋዕገልጠም፣ ብስስዐ ከይንነፍጽ ከይንተሓጓገል፣ ሕልናና ኣዕዊርና ረብሓ ከይነቐድም፣ ሓሳሙ ከይንኸውን ብኸብድና ከይነጉረምርም፣ ንፈርህ፣ ብሕድሪ ደቅኺ ከይነላግጽ፣ ንሽልጣን ንሹመት ከይንራገጽ፣ ትዕቢት ወሪሩና ከይንብቆጽ፣ ቀፎኺ ክንብርብር ከይንሃጽጽ፣ ባህልኺ ከይነዕኑ፣ ጉዕዞ ውርሻ ከይንቆርጽ፣ ስንፍና ክንዓብእ ከይነዕዘምዝም፣ ከይንጣላቐ በርጊግና ከይንሃድም፣ ነብስና ፈቲና ተንኮል ከይንኣልም፣ ምኽንያት ፈጢርና ንቕኑዓት ከይነሕምም፣ ሓግዝና፣ ኣለኹ በልና፣ ጸኒዕና ክንገጥም፣ ስንና ኣንክስና፣ ነዛ ሓጻር እዋን ዋልታኺ ኣዕትርና፣ ኣብ ሕድሪ ክልተ ግዜ ከይንረአ መትከልኪ ስንቕና መጻኢኺ ክንኩልዕ ጉዕዞ ክጽሪልና። ከመይሲ ኩሉ ስለ ተዘይከውን ኣይምኸኣልናዮን ኣይምኾንናን ከም ዝኸውን፣ ኣይምበቓዕናን ንዓኺ ክንውንን። ምኽንያቱ ህላዌና ካባኺ ብኣኺ ንዓኺ ካብ ኮነ፣ ትርጉም ምንባርና ብኽብርኺ ካብ ተወሰነ፣ ሓግዝና ጸሪና ህይወትና ክንመርሕ፣ ዓንድኺ ኣደልዲልና ኤሪትራውያን ኢና ኢልና ክንጭርሕ። እዚ ከምዚታት እዩ እቲ ፍቕሪ ናይታ ሃገር። ከምዚ እዩ። ናይ ኩልና ቋንቋ እየ ወኪለ። ናይ ኩሉ እቲ ኣብቲ እዋን እቲ ዝነበረ ሰብ፣ ዋላ ኩሉ ግዜ እውን ዝኾነ ኤርትራዊ እምነተይ እዩ። ኣነ ኤርትራዊ ኣብ ልዕሊ ሃገሩ ዘለዎ ኣይቅየርን እዩ። ብፍላይ ኣብ ጽንኩር ኩነታት ዝኾነ ክስታይ ኣየድልዮን። ሕጂ እዚ ከምዚ ዓይነት ጸጋ መደርዒ ኢለ ውሽጣይ ዝገብሮ ኣብቲ እዋን ክተት እዩ። ኩሉ ከም ዝበልኩኻ ኣብቲ እዋን እቲ ኣድህቦና ነቲ ገጢሙና ዘሎ ኩነታት እንገጥመሉ ባይታ እንገጥመሉ ኩነት ንምድራዕ ዝግበር ዝነበረ ግጥምታት። ብብዝሒ ተንብቦም ዝነበርካ መጻሕፍቲ ነዞም ግጥምታት እዚኦም ኣብ ምፍራይ እንታይ ተራ ተጻዊቱ ትብል? ንኣብነት ክብሪ ሃገር ወይ ክብሪ ሰብ ወይ ትብዓት ገለ ናይ ሳይኮሎጂ መጽሓፍቲ ሕጂ ሰብ ምዃን ኣዝዮም እዮም ዝሕግዙኻ። ሰብ ሕጂ ክትነብር ተኾንካ ሰብ ኢኻ ክትኮን ዘለካ። ሰብ ከመይ ሰብ ይኸውን? ሰብ ምስ ኮነ ሰብነት ዝብልዎ መጽእ። ሰብነት እንድሕር ተረጋጊጹ ከዓ ናበይ ዝሰግር? ናብቲ ሰብኣውነት ይሰግር። ሕጂ መብዛሕትኦም ሓገዝቲ ነዚ ከምዚ ዓይነት ናይ ሓባር ዕማም ናይ ሳይኮሎጂ መጽሓፍቲ ንኣእምሮኻስ ቅሩብ ምግባር ሰብ ሓገዝቲ እዮም ኣለዉ። ዘይጠቅም መጽሓፍ ዝበሃል የለን። ዘይጠቅም መጽሓፍ ዝበሃል የለን። ኩሉ ነገር ናቱ ክስታይ ኣለዎ። ሕጂስ ምንባብ ካብቲ ሓደ ዝረኸብካዮ ምስ ካብ ዘቢልካዮ ምስ ናትካ ኩነታት ኣተኣሳሲርካ ምስቲ ዘሎ ከዓ ቃላት ኣግጩ ኣግጩ ኣቢልካስ ሓደ መልእኽቲ ተሕልፍ። ሓገዝቲ ነይሮም። ድፍረት ምረካ እዩ ምንባብ። ምኽንያቱ ከመይ ጌርካ በየን ኣቲኻ ከመይ ጌርካ ትወፅእ፣ እንታይ ኢኻ ክትሃርም ደሊኻ ዘለኻ እዩ ብለካ፣ ይውድነካ። ሓገዝቲ ነይሮም ብጣዕሚ። እስከ መልስለይ ትብል ኣለኻ። መን እያ ክትምልስ? እንታይ ኢኻ ትሓታ ዘለኻ? እስከ እዚኣ ከ መዓስ ኢኻ ገጢምካያ? ተዘክሮ ሃበኒ። 2000 ሳልሳይ ወራር ምስ ተዛዘመ፣ ሕጂ እቲ ዘገድሰካ እቲ ዘሎ ሰራዊት ንብደገ ዝመፁ ብኣንጻሩ ዘሎ ጸላኢ ዝናፈሱ ዋላ ብኻልእ ብዝተፈላለየ መንገዲ እንታይ ዝገብሩ ኣድህብዎ ክሰርቅዎ የብሎምን። ዝኾነ ካብኡ እዩ ንዕኡ ክስታይ ንምግባር ካብቶም ዝዕለሉ ዘብሉ ዝነበሩ ኣቢለ እስከ መልስለይ። ምስ መን? ኤሪትራ እያ ትምልስ። ትኸውን ዘለዎ እንዲ እስከ መልስለይ። እንታይ እዩ ካባኺ ብፅዒተይ? ሃንቀውታይ ስለኺ፣ ትፅቢተይ ኣባኺ፣ ተስፋይ ብኣኺ። ኮታ ነዊሕ እዩ ነይሩ ሓይልኺ ሚስጥሩ። ኣብ ቅርዓትኪ ስለኺ ካብ ዝወፍር፣ ብሕላገትኪ መዝሙርኪ ካብ ዝዝምር፣ ዕጥቅኺ ወድየ ዋርድያኺ ካብ ዝሓድር፣ ንእስነተይ ወኒንኪ ካብ መቕልበይ ዓትዒትኪ ጌርክኒ ልኡኽኪ። ህይወተይ ኣብ መሮር መተርኣሰይ ጨንገር፣ ጉዕዞይ መስገደል ብኣጋ ዘይስገር። ግን እስከ መልስለይ፣ ንመን ገዲፍኪ ንመን ትምልከቲ? ንመን ኣወጊንኪ ንመን ትብሕቲ? መልስለይ ደኣ፣ ንመን ኣኾርሚኺ ንመን ተሳፍሒ? ንመን ኣሰልኪኺ ንመን ተስብሒ? ንመን ኣዐጊስኪ ንመን ተራግሒ? ንመን ሸሊምኪ ንመን ትሽንድሒ? እስከ ኣስተብህሊ፣ ንመን ርሂዎ መን ክሽገር? ብናይ መን ድኻም መን ክነብር? መን ተጠሊዑ መን ክድበር? መን ቀኒዑ መን ክጥብር? እስከ ቋምቲ። ገለን ድፍእ እብል ዓቕሙ ከይበቐቐ፣ ገለን ብመልሓሱ መስል ተጨነቐ። ገለን ነጊፉ ዘላቶ ይምጡ፣ ወዮ መጣቕዒ ሓልፋ ተወሺጡ። ሃሰስ እሞ በሊ። ገለን ምርሽ ኣብ ጎደና ፍትሒ፣ ገለን መጣላዕ ብግናይ ጉርሒ። ገለን ፍቕሪ ህዝቡ ከም እሳት ኣንድዶ፣ ገለን ፍቕሪ ነዋይ ከም ሕሱም ዕብዶ። ገለን ኣብ እምነቱ ነኺሱ ይቕጽል፣ ገለን ምስ ዝነፈሰ ንፋስ ይጋማጥል። ገለን ዓቲቡ ንህዝቡ የርግእ፣ ገለን ርዒዱ ብሓሶት ይፈግእ። እስከ መምይ፣ ገለን ብኣፉ ሓላይ ይመስል፣ ገለን ብግብሪ ህይወቱ ይጥቕልል። መልስለይ እባ፣ ገለን ስለኺ ብጽፍሩ ይጫኹር፣ ገለ ብነብዓት ሓርገጽ ኣበሳኺ ይዝርዝር፣ ካብ ተግባር ነፊጹ ብመልሓሱ ምድር። መልሲ ተስቅጢ፣ ዝውሰድ ኣልዒልኪ እቲ ዝወሃብ ሃቢ፣ ኣብ እንግድዓ መናእሰይ ክሳብ መዓስ ትጋልቢ? ከም መብጽዓ ዋጋኺ ዓጽመ ደምና ክትቅለቢ። ራህርህቲ መሬት ኣብ ደቅኺ ቃልቢ። እንተ ኣነ ግን ክጽመም እየ ዝመጸኒ ክገጥም፣ ክጻወር እየ መጻኢየይ ክትልም። ኣብ ሎሚ ኮይነ ናይ ጽባሕ ክዓምም፣ እቶም ናይ ጽባሕ ደቅኺ ጉዕዞኦም ክልምልም። ምኽንያቱ ማዕኸን ንግዲ ኣይኮንክን መኽሰብ ትቖጽረሉ፣ ማዕከን ታሪኽ እምበር ወረስቲ ተጥርየሉ። ማዕከን ረብሓ ኣይኮንክን ሃነፍነፍ ትብለሉ፣ ማዕከን መስዋእቲ እምበር ደምካ ትኽዕወሉ። ማዕከን ስልጣን ኣይኮንክን ሽመት ተናድየሉ፣ ማዕከን ሓላፍነት እምበር ሰሪሕካ ተስርሓሉ። ስለዚ ሕጂ እውን ጉዕዞይ ኣብ ጽላልኪ፣ ጸይረ ንመንፈስኪ፣ ገቲረ ንዋልታኺ፣ ቃናይ ወትሩ ዘይቅየር ዘለኣለም ብዓወት ሓፋሽ እዩ ህላወይ ዝድምደም። ኣብኡ ብዙሕ ስምዒታት ዝፈጠሩ ጽቡቕ ስታይ ዝተገብረሎም እዮም ኣብቲ ኳንቲ ማለት እዩ። ንግጥምታትካ ብዙሕ ደፊእካዮም ወይ ከዓ ስሒብካዮም ክትወፅእ ኣይትደልን ኢኻ። ኩሉ ግዜ ሰፈሮም ኣብ ጥራስካ እዩ። ስለምንታይ እዩ? እንታይ እቲ ምስጢር? ከምቲ ዝበልኩኻ እንድዩ፣ በዞም ሓደ እዚኦም ርእሱ ዝኸኣለ ኣብ ውሽጢ እቲ መድረኻውያን እዮም ነይሮም። እዚኦም ግጥምታት እዚኣቶም ሕጂ ይብሉ እዮም፣ ገለ ገለ ዘይትገብር ገለ። ኣነ ይብል እየ፣ ሓደ ክእል እየ ግጥሚ ኢለ ኣፈይ መሊአ ክዛረብ ኣይክእል እየ። ደሓር ንጥበብ ከም መእተዊ ናይ ዝኾነ ይኹን ነገር ሓሲበ ኣይፈልጥ። ኣይኣምነሉን ኢኻ ከም ስታይ። ምኽንያቱ ዓቕመይ እንተ ፈቒድዎ ኣነ ክገልጽ እየ ክጽሕፍ ዘለኒ። ሕጂ መብዛሕትኡ ኣብ ገለ ገለ ግጥምታት እስከ ርኣ እዚኣ ገለ ብሉ እዮም። ኣብ መንጎ ክትገልጽን ክትምስጥን ዘሎ ፍልልይ ዓብዪ ነገራት እዩ። ክትምስጥ ክትብል ኣብ ዘየድልየካ ናይ ቃላት ሃሰውሰው ትኣቱ፣ ኣይሰልጠካን። ብሕብጽር ዝበለ ነቲ ዘሎ ግዜ ንምግላጽ፣ እንድሕር ደኣ ካብቲ ኣከባቢኻ ጽቡቕ ዝኾነ ግብረ መልሲ፣ ጽቡቕ ስታይ ረኺብካ፣ ኪኑ ዕግበት የብለን። ከም ሰነድ ከኣ የብሉ፣ ከም ሰነድ ከ ስታይ ይገብሮም። ግዜ ከኣ ይህልዎ ኸውን፣ ብኸምዚ ተጠርኒፉ ጸኒሑ፣ ካልእ ነገር ብሎ ኸውን። ኣብ ነፍሲ ወከፍ ሓንጎል ናይ እቲ 98 ክሳብ 92 ዝነበረ ዋርሳይ ግን ኣብ ሃገር ኣለዉ፣ ዋላ ካብ ሃገር ዝወፁ ኣብ ሓንጎሎም ኣሎ። ኣብ ኣእምሮ ናይ ሰባት ክትነብር እንተ ደኣ ክኢልካ ልዕሊ ጸጋ የለን። ሕጂ ናተይ ግጥምታተይ ኣብ ኣእምሮ ናይ ሰባት ኣለዉ። ክንደይ ዝኣኽላ ግጥምታት ትህልዋኻ? እዋ፣ እዚኣ ክሳብ 2009 ተጠርኒፎም ዘለዉ ከባቢ 93 ግጥምታት ኣብ ሓንቲ ኣለዉ። እታ ካህን ብርዒ እምነተይ ኣብ ዝብል መምስቲ ኩነታት ኣብኣ ንበይኖም ፋሕ ዝበሉ ግጥምታት እውን ኣለዉ። ዝኾነት ኣጋጣሚ እንድሕር ስታይ ገይረ የስፍራይ፣ ኣስፍር ኣቢለ የቐምጣ። ብሓፈሻ ኸ ከምዚ ፍቕራዊ ማሕበራዊ ግጥምታት ኣለዉኻ ድዮም? ዋላስ ከምቲ ዝበልካዮ ሞራል ንምሃብ፣ ትብዓት፣ ንጅግንነት ዝጠቕሱ ጥራሕ እዮም? ብዘይ ፍቕሪ እኮ ኣብ ኩሉ እኮ ንገዛእ ርእሱ እቲ ሃገራዊ ፍቕሪ እውን ፍቕሪ እኮ እዩ። ግን ኣለዉ፣ ንኣብነት ካብ በዓል 61 ንድሕሪት ዘለዉ ግጥምታት ንመንእሰያት ኣብ ዝምልከቱ በብግዚኡ ልክዕ ምስቲ ናቱ ኩነታት ዝኸይድ ግጥምታት ኢኻ ከተዳልወሉ። ሕጂ መብዛሕትኡ ኣብ ቡን፣ ኣብ ምዝንጋዕ፣ ኣብ ገለ ምዝንጋዕ ስለ ዘብሉ፣ ምስ ከምኡ ፍቕሪ እውን ስታይ ይገብር እየ፣ ይጽሕፍ እየ። ፍቕሪ እውን ነብሱ እንድሕር መሲሉ ሓደ ሰብ ዝኾነ ነገር ንምግባር ኣየጉሞን እዩ። ሕጂ መብዛሕትኡ እቲ ሰራዊት፣ እቲ መንእሰይ፣ እታ መጀመርያ ከረጋግጻ ዘለዎ ህያብ ነብሱ ክመስል፣ ብነብሱ ክኾርዕ፣ ነብሱ ከምታ ዘላቶ ክቕበላን ናብቲ ዝቕጽል ጉዕዝኡ ስታይ፣ ናይ መጀመርያ ሚስጥር ናይ ዓወት ነብስኻ ምምሳል። ምምሳል፣ ነብስኻ ምምሳል። ሕጂ ንሱን ንሳን ተስሕቖም። ንኣብነት፣ ንሱ ገብረ ኮይናቶ እታ ሽሙ ጸሊእዋ፣ ነቲ ዓርኩ ክመስል ፊልሞን ኢልዋ። ዓርኩ ዝበሎ ክደግም፣ ኣራጉጹ፣ ኣከዳድንኡ ክዕለም፣ ነብሱ ክሒዱ ክህውትት ኣንቂዱ። ብኣምሰሉ ባህሪ ተዓዚሩ ነጊዱ። ሓዲግ መሊግ ተሪፉ ስሒቱ መገዱ። ንሳ ለታይ ንዒቓ ሊሊ ተጠሚቓ፣ መንነታ ክትሽፍን ኣመና ተጨኒቓ። ንዝመጸ ክትመስል ግዛዕ ተለቕሊቓ፣ ልባ ብጸሊሙ በዕጽምታ ስሒቓ። ኣጋይሽ ከተፋኑ ክብረታ ጸንቂቓ፣ ጣዕሳ ሸሚታ ትሕዞኣ ጸንቂቓ። ግን ንሳ ትኹን ንሱ እንታይ ገደሶም ንምምሳል ዝጽዕሩ፣ ነብሶም መሲሎም ብህድኣት ዘይነብሩ፣ ብነብሶም ሓፊሮም ንኻልኦት ዝመስሉ፣ መንፈሶም እንዳመጎቶም ስግኦም ዘዕብሩ። እዚኣ ሕጂ ንኹስተይ ትብል፣ ንኹስተይ ትብል ኣብ ሓንጎል ናይቲ መልእኽቲ ግን ኣለዋ። ኣብ ደቂ ኣንስትዮና ዘለኒ ሕጂ ዘመናዊት እንተ ዘይትኾኒ ጸብቕቲ በሉኒ፣ ሽምጣይ መርቑለይ። ደልዮሙኒ፣ ጠመቱኒ፣ ሓቲቶም ብዛዕባይ። ሃብታማት ፈትዮሙኒ፣ ዘብዘብ ኢሎም ዘድሕረይ። እንተ ዘይትብሊ፣ ዕግስ ኢልኪ ዓቕሊ ተትገብሪ፣ ህድእ ኢልኪ ብእምነት ተትዕቅሊ፣ መልክዕ ኣሚንኪ ገልበጥበጥ ተዘይትብሊ፣ ነብስኺ ፈሊጥኪ ርእስኺ ተተኽብሪ፣ ልቦና ወኒንኪ ንፍቕሪ ተተፍቅሪ፣ ዓቕምኺ ፈሊጥኪ ብዓቕምኺ ተትነብሪ፣ ህይወትኪ ከመይ ምመቀረ፣ ሓዳርኪ እምብዛ ምሰመረ፣ ቁንጅናኺ ከጉላዕልዕ ምነበረ፣ እምነትኪ ምመልኣልኪ፣ ሓሳብኪ ምተረኽበ ፍረ። ግን ኮንኪ እንደሞ ዘይከውን፣ ዘመናዊት ክትስየሚ ኪነው ግዜ ተበቂጽኪ ጥሒስኪ ንዘመን። ሓዳር ምሳኺ ከመይ ኢሉ ክሕለን? ቤት ፍቕሪ ብኸመይ ክድኮን? መቐረት ህይወት ብምንታይ ክዕቀን? ስለዚ ዘመናዊተይ ከማኸስ ትትረፈኒ፣ ዓቕመይ ፈሊጠ ሰለይ ይሕሸኒ። ንግዜ ኣብ ግዜ ምጥቃም እበልጸኒ፣ እታ ኣብ መቑላኣ ከላ ዝፈልጣ ቅጫ ኣይተጽግበኒ። ዘመናዊት ግን ዝመረጽክዮ ኩኒ ኣሎ። ካልዮ ደኣ ኣብላ ምስና ኣሎ። ቻሎ እዚ መሸፈኒ ኣብዚ ገለ ብግዳም ትረአ ዘሎ እሞ ዘምጽኦ ጎናዊ ሳዕቤናት ኣብ ኣካላት እውን ኣብ ጥዕና እውን ገለገለ ንዑ ኣስታይን ምግባር እዩ እቲ ዕላማ። ካልዮ ደኣ ካልያ ዘረባኺ ምስ ገጽኪ ኮይኑ ዕላልኪ ምስ መስትያት ሕደግባ ተበሉኺ ካብ ነዛ ክትርእዮም ጸሊእክዮም ቆጺርክዮም ሓሳዳት። ሕንጊድ ባህሪ ተሓዚሉኪ መንደዓት ንእስነት። ማይ ከም ዝሰኣንኪ ብቕብኣት ትልቕለቒ፣ ጽሕጊ ምስ ጽጉሩይ ለቂብኪ ገንዘብ ክትጽንቀቒ፣ ወዮ ከመዩ ባምቡላ ምስልኺ ንመን ዘይተስሕቒ፣ መዛረብ ሰብ እናኾንኪ ክንደይ ክትደቂ፣ ደም ዝለሓሰ ድሙ መሲልኪ ንጠማቲ ከተሰቅቒ፣ ኞ በልዮ ብመሸፈኒኺ ትጭነቒ፣ ኣይትጨነቒ፣ ሰራቒት ግዜኣ ከይብሎኺ ተጠንቀቒ። እኮ ኢለይ ነይረ። ጌጋኺ ባዕሉ ኣፍ ኣውጺኡ ከይደሀ። ኣበይ ደኣ ኣለዉ እቶም ጽቡቕቲ ዝበሉኺ? ኣብ ዝርጋንኪ ኣጣቒዖም ሕጂ ዝርሕቁኺ? ሎሚ እንድዩ ደኣ ደበሳ እዮብ ዘድልየኪ? ምስልኺ ተደዊኑ ንያትኪ ተሰይሩ፣ ጽንጽያ ከም ዝሸነሉ ገጽኪ ጥረምረም ኢሉ፣ ፈጋዕጋዕ ኢሉ ነንሓድሓዱ ተሸምሪሩ፣ ዘሰንብድ ኣሰር ሓዲጉ ምስልኺ ተቐይሩ። እሞ ኸኣ ባዕልኺ ብገንዘብኪ ማዕዳ ረጊጽኪ ዘበጥበጥ ኣብዚሕኪ፣ ክልተ ምስ ክልተ ሓሙሽተ ክትገብሪ ሃሊኽኪ፣ ዘመናዊት ክትኮኒ ኣመና ሃጺጽኪ። ውጽኢት ጌጋኺ ሓሊፉ ጸኒሑኪ። ፍረ ኣራንሺ ኣብ ውሽጡ ክንሱ ኣብ ቅላጥ ሃሪፍኪ። ንመሸፈኒኺ ክትጭነቒ ተቐሊጥኪ ተሪፍኪ። ሕጂ ንብዓት ዋጋ የብሉን ምስ ኮነ። ካብ ሰብ ምሕባእ ታይ ኢልክዮ ነገር ምስ ተበተነ፣ ከኣልዮ ደኣ ኣይኮንክን ዘይኮነ። ከምወዮ ጉድ ርእየ ዝበሎ ዕዉር፣ ደይ ከምዚ ናትኪ ምስ ገጠሞ እንደኣሉ ክረአ ዘይግብኦ ምስ ረኣየ ከንቱ ነገር፣ ኣጉል ምዕንዳር ዘይመውት ዘይሰርር ከም ዝኾነ እዩ ምሳሌኡ ዝሕብር። ንስኺ እውን ከኣልዮ ደኣ ኣብ ጣዕሳ ኣይትሕረሪ። ነታ ናይ ጣዕሳ ካልኢት ከልስያ ብግብሪ። ነፍስኺ ኣለልያ ብመጸበቒ ትደናገሪ። ክብርኺ ብኢድኪ እዩ ዘሎ፣ ናብ ማዕዶ ኣይትንጠሪ። ኮስሞቲክስ እዩ እዚ ኣንጻር። ዓብዪ መልእኽትን ዓብዪ ትምህርትን እዩ ዘለዎ። እዎ። እዚ ሕጂ ኣብ ከመይ ኮይንካ ትገጥሞ? ንሓንቲ ግጥሚ ጀሚርካ ክሳብ ትውድኣ ክንደይ ግዜ ይወስደልካ? ሓሳባት ማዕረ ክንደይ ትህልኽ? ሓደ ኣብ ምክልኻል፣ ብፍላይ ኣብ ቅድመ ግንባር እንተ ደኣ ኣለኻ፣ ሙሉእ ግዜ እዩ ዘለካ ክትገብሮ እንድሕር ደሊኻ። ምኽንያቱ እቶም ትገብሮም መደባት ናይቲ ኣሃዱስ፣ እቲ ንዓኻ ንውትድርና ዝጠቕመካ መደባት፣ እሶም ከዓ ውድባት እዮም። ጉዕዞ ድዩ ዝህሉ፣ ካልእ ድዩ ዝህሉ፣ ታዕሊም ድዩ ዝህሉ፣ ምፅራይ ዕጥቅኻ ድዩ ዝህሉ፣ እሱ ገግዝዩ ኣሎ እንድዩ። ክትገብሮ እንድሕር ደሊኻ ግን ብዙሕ ድሓር ሰንበት ሰንበት ትዕልል ኢኻ፣ ትዘናጋዕ፣ ኩልኻ ኮንካ ብሓባር ክስታይ ትገብር። ሕጂ ካብቲ ዝተፈላለዩ ኣሃዱታት ዝዝረብን ካልእን ካልእ እንዳበልካ ንሰንበት ገለ ከተዳሉ ኣለካ። ሕጂ ግዜ ይወስደለይ ኢና። ዝኾነት ሓሳብ እንድሕር ኣቢለ፣ ኣብ ንዕልዕላ ብቃላት ገይረ ሽምርር ሽምርር ከተብላ ብዙሕ ግዜ ይወስደለይ። ንሰንበት እንታይ ገብራ? ተማዕርጋ ማለት እዩ። ተማዕርጋ። እታ ሰንበት ሕጂ ከመይ ኢላ ከም ትዓርብ ባዕላ እንታይ ኢኻ ትብሎ ትኸውን? ተባዕ ክትከውን ኣለካ። ሞራል ንትኣምነሎም ክብርታት ንምዕቃብ ሞራላዊ ትብዓት ክህልወካ ኣለዎ እንድያ። ሕጂ ሃየ ንዕሶኒኒ፣ ኣንቱም ሓውና ኢኻ ትብሉኒ፣ መገደይ ንምጥጣሕ ሰዓቡኒ፣ ከነጥፍኦ ንሕማም እንታይ ገደሰኒ? ስንኹም ነኺስኩም ሓግዙኒ፣ ምርሻ ኣለኹ ሓደራ ሰኒኒ። ነቲ ሕማም እወ ሕልናና ዝመቑሐ፣ ትብዓትና ወሪሩ ግዝኣቱ ዘግፍሐ፣ ብረብሓ ጎምጂ ክብርና ዝጀልሕ፣ ስነ ምግባርና ቀቲሉ ብምስሉይነት ዘጣጥሐ፣ ንኸይንገጥሞ ብምስምስ ሞራልና ዝጓሕጉሐ፣ ቅድሚ ሞትና ቀትለና ሴፉ ዝዘርግሐ፣ ሃየ ሰኒኒ፣ ንእንታይ ገደሰኒ ንቕተሎ ለበድኡ ከየስፍሐ። ሓደገኛ መንሽሮ መርዛም ሰራውሩ፣ ንግዳያት ብልምሰት ዓትዒቱ ኣሲሩ፣ ህዋሳትካ ጥሒሑ ሕልና ዘቋስል፣ ወንኻ በጽቢጹ ትብዓት ሞራልካ ዝምንጥል፣ ንርጡብ ስጉምኻ ዝቕይር ብኾለል፣ ታሪኽካ ቀምሪሩ መንነት ዝብልል፣ መገድኻ ስሒቱ ዘእትወካ ኣብ ገደል። ኘው በልዎ እንታይ ገደሰኒ? ለበዳዊ ሕማም፣ ምስ ዓይንኻ ዑረት፣ ምስ እዝንኻ ምጽማም፣ ምስ ኢደ እግርኻ ምስንካል፣ ምስ ልሳንካ ምልጓም፣ ምስ ሕልናኻ ምድፋን፣ ምስ ብልሕኻ ምዕዛም። እዚ ግና ሕማም እንተ ደኣ ሰሪጹ፣ ውሽጠ ውሽጥኻ ማሲኑ ዝድንስ፣ ብፍርሂ ዓብዒቡ ብንቑሕኻ ዘታኽስ፣ ሓቂ እንዳፈለጥካ ምኽንያት ተሓዋውስ፣ ንስጋዊ ዕግበትካ ኣእምሮኻ ተመሽምሽ፣ ስግዳን ተብዝሕ ፋይዳ ንዘይብሉ፣ ቀልባዕባዕ ይመልከካ ትሽመም ኣበኣሉ፣ መቐረት ህይወትካ ርዝነት ትስእነሉ፣ ታሪኽካ ይዝረግ፣ ክብረትካ ኣቋስዩ። ሃየ፣ ኣሰኒኒ፣ ወጊድ ንበሎ፣ ንእንታይ ገደሰኒ? መፍቶ ጓሓሉ ከይንኸውን፣ ክብሪ ሰብ ዝቐትሉ፣ መፍቶቶም ኣዛብእ ንኸብዶም ዝወፍሩ፣ ውዱን ክብትኑ ብኾፎም ዝሓድሩ፣ ጓኖት ታሪኽ ብመልሓስ ዝነብሩ፣ ንፍትሒ ብንዋይ ክሓንቁ ኣእዳው ዝውርውሩ፣ ብዘህርፍ መጋየጺ ባህሊ ሰብ ዝበሩ፣ ትርር እንተበለቶም ሕብሪ ዝቕይሩ፣ ብእንታይ ገደሰኒ ቀልቦም ዝተኣስሩ፣ ብኣጋ ነለልዮም ብዙሕ ከይጨንፈሩ። እንታይ ገደሰኒስ ክትገጥሞ ኣለካ፣ ኩሉ የገድሰካ እዩ። ናይ ሓባር እንድሕር ደኣ ኮይኑ ህይወትካስ ካልኦት ከማዕርጉልካ ኣይትጸበ። እታ ንስኻ ካባኻ ትድለ ነገር እውን ግበር እያ። እታ መልእኽታ። መልእኽታ እውን ግበር እያ። እወ። ተጋዳላይ ኤፍሬም ተኸስተ፣ ንሎሚ ብስም ኩሉ ተኸታታሊ ድምፂ ሓፋሽ ኤርትራ ኣዝየ ዘመስግነካ። የቐንየለይ። ኣነ እውን የቐንየለይ። ተስፋ እገብር ብሓንሳእ ክንራኸብ፣ ብሓደ ከኣ ኣለና። ብኣርባዕተ ሰሜን ደብዳቤ ጽሒፈ፣ ብኣርባዕተ ሰሜን ደብዳቤ ጽሒፈ፣ ይጽበ ኣለኹ መልሲ ተኣዊኺ። ኣርባዕተ እዩ ፊደለ መመላእታ ዘይብለ። እዚ ክብል ከለኹ እዛ ዓባይ ኤሪትራ ኣታ ሳላፊ እሞ ሳንቤና ሓወይ ሳላፊ ኣታ ሳንቤና እዞም ስድራ ቤትናስ ኣይፈረሙን ገና፣ ገና እዮም ገና፣ ኣይፈረሙን ገና፣ ገና እዮም ገና፣ ኣይፈረሙን ገና።